ራዝ ህዝባዊ ወያነ ሓርነት ትግራይ ብሃገራዊ ቦርድ መረጻ ኢትዮጵያ ምክልኻል ጉዕዞ ቱሪስት ናብ ትግራይ ካልኦትን ናባኹም ክነቀርብ ኢና ንዩቱብና ሓድሽ ዝኾንኩም ሳብስክራይብ ንቪዲዮና ድማ ላይክ ሼር ብምግባር ቤተሰብ ይኹኑ ድሕር መግለጺ መረጻ ቦርድ ኢትዮጵያ ኣብ ትግራይ ብዙሓት ሓድሽቲ ምንቅስቓሳት እናተራእዮም ዝርከቡ በዚህ ቁጽር ዘለዎም ፌደራል ፖሊሳት ናብ ትግራይ እናኣተውን ኣብ ጎረባብቲ ትግራይ ዝኾኑ ክልላት ዓፋር ብበዝሒ ዘለዎም ሰራዊት ፌደራል ፖሊስ ዓሬዶም ኣብ ዝርከብሉ ሰዓት ኣብ ዘዋደው ትግራይ ድማ ሓድሽቲ ምስልታት ምዝዋር ክልተ ጀት ሚግ 30 ዝተባሃሉ ነፈርቲ መበገሲኦም ካብ ሰመራ ኤርፖርት ዝገበሩ ኣብ ዘዋደው ትግራይ ከተማ ኮሮም ሒስካ ኣላማጣ ጨርጨር ኣብ ከባቢ ሰዓት 11:40 ጀመራ ክሳብ ሰዓት 12:25 ምሸት ይንቀሳቐሳ ከም ዝነበራ ነቲ ምስሊ ቪድዮ ዝለኣኸልና ኣካል ዝሃበና ሓበሬታ ይርድእ ነባሪ ከተማ ጨርጨር ዝኾነ ሽሙ ክጠቅስ ዘይደለየ ከም ዝበሎም ንዕዳጋን ንከተማን ኣላማጣ ኣብ ዝወፈረሉ ሰዓት ግዜ ኣብ ከተማ ኣላማጣ እውን ይዘዋወሩ ከም ዝነበሩን ድሕሪ ዕዳጋ ወጊኑ ንጨርጨር ምስተመለሰውን ኣብ ጨርጨር ይዘዋወሩ ከም ዘምሰዩን ኣብ ከተማ ኣላማጣን ጨርጨርን ጥራይ ዘይኮነስ ኮረም ሓዊስካ ይዘዋወሩ ከም ዝነበሩ እዮም ካፍቶም ማሕበረሰብ ዝረኸቡ ሓዊሱ ንሚድያና ዝገለጸልና ነበርቲ ዘዋደው ትግራይ ነዚ ምስሊ ዝተዓዘቡ ድማ ኣብ ውሽጦም ብዙሕ ሕቶታት እናተላዕለ ከም ዝርከብን ስጋኣት ከም ዝፈጠረሎምን እውን ይገልጹ ገለ ነበርቲ ዘዋደው ትግራይ ቅድሚ ሕዚ ኩናት ክላዓል ከሎ ቅድሚ ጥቅምቲ 23 2013 ዓ.ም ዝነበረ ኩነታት ከም ዘለሙዓንቲ ኮይና ዘላቶ እዩ ክብሉ ሓሳቦም የንጸባርቁ ዝተወሰኑ ድማ ኣብ ማሕበራዊ ሚድያ ማለት እውን ፌስቡክን ትዊተርን ዩቱብን ብዛዕባ ንመቐለ ፌደራል ፖሊስ በዝሒ ቁጽሪ ዘለዎም ኣትዮም ዝብል ምስልታትን ጽሑፋትን እናተራእየ ስጋኣት ፈጢሩልና ይርከብና ወሉ እዮም ሓሳቦም ዘንጸባርቁ ዘለው ጉንበት 6 2017 ዓ.ም ኣብ ዘዋደው ዝተገበረ ናይ ሚጋት ምንቅስቓስ ምንም ማለት ኣይኮነን ዝፍጠር ሓድሽ ነገር የለን ውዕሊ ፕሪቶሪያ ክሳብ ዘይፈርስ ኣብ ትግራይ ዝፍጠር ምንም ዓይነት ነገር የለን ክብሉ እቶም ገለ ወሃብቲ ርእይቶ ይገልጹ ሃገራዊ ቦርድ መረጻ ኢትዮጵያ ህዝባዊ ወያነ ሓርነት ትግራይ ህወሓት ካብ መዝገብ ፖለቲካዊ ሰልፍታት እታ ሃገር ከም ዝሰረዞ ኣፍሊጡ እቲ ቦርድ ሎሚ ብወግዓዊ ኣብ ማሕበራዊ መራኸብታት ብጽሑፍ ኣብ ዘርግሖ መግለጺ እቲ ልዕሊ 50 ዓመት ዕድመ ዘለዎ ውድቡ ህወሓት ድሕርቲ ኣብ ትግራይ ንክልተ ዓመታት ዝተኻየደ ኩናት ብፍሉይ ከም ሰልፊ ብምምዝጋብ ዝተውሃቦ ግቡእ ኣይፈጸመን ብምባል እቲ ሰልፊ ክስረዝ ከም ዝወሰነ ጠቒሱ ምጅማር ኩናት ትግራይ ስዒቡ ኣብ ጎንፃዊ ምንቅስቓስ ተሳቲፉ ብዝብል ካብ ሕጋዊ ፖለቲካ ውድብ ተሰሪዙ ጸንሐ ህወሓት ብመሰረት ውዕሊ ሰላም ፕሪቶሪያ ኣብ ነሓሰ 2016 ዓ.ም ኣቆጻጽራ ግእዝ ዳግም ከም ሕጋዊ ሰልፊ ተመዝጊቡ ነይሩ እዩ ኣብ ወርሒ ነሓሰ እቲ ዝሓለፈ ዓመት ድማ ብፍላይ ኩነታት ወግዓዊ ምስክር ወረቐት ኣፍልጦ ብምሃብ እቲ ኮሚሽን ነቲ ሰልፊ ከም ብሓድሽ ከም ዝምዝግቦ ብምግላጽ ነቲ ብህወሓት ቀሪቡ ዝነበረ ዝጸንሐ ሕጋዊ ሰውነቱ ክምለስ ዝጠልብ ሕቶ ከም ዘይተቐበሎ ይዝከር ህወሓት እውን ቅድሚ 4 መዓልታት ኣብ ዘውጽኦ መግለጺ እቲ ሰልፊ ቅድሚ ሕጂ በቲ ቦርድ ዝተዋህቦ ሕጋዊ ሰውነት ከም ዘይተቐበሎ ብምግላጽ ነባር ሕጋዊ ናይ ኣፍልጦ ሰርቲፊኬት እንተይተመለሰ ሰሪዘ እየ ማለት ትርጉም የብሉን ኢሉ ነይሩ ድሕሪ ኩናት ትግራይ ሕጋዊ ሰውነቱ ዝተሰረዘ ህወሓት ዳግማይ ሕጋውነቱ ክምለሰሉ ሕቶ ከቐርብን ምስ ፌደራል መንግስቲ ዝርርባት ከካይድን ምጽንሑ ይፍለጥ ባይቶ ከልተ ህዝቢ ኢትዮጵያ ብ4 ሰነ 2024 ካብ ሕጋውን ሰላማውን ፖለቲካ ምንቅስቓስ ወጻኢ ክንቀሳቐሱ ጸንሑ ፖለቲካዊ ጉጅለታት ዳግም ከም ፖለቲካዊ ሰልፊ ንምምዝጋብ ዘኽእል ድንጋገ ዝሓዘ መማሓየሻ ኣዋጅ ከም ዘጽደቐ ይዝከር እዚ መምሕያሽ ንውድብ ህወሓት ዝኣምሰሉ ኣብ ግጭት ክሳተፉ ጸንሑ ሓይልታት ዳግም ንኽምዝገቡ ዘኽእል ስርዓት ንምዝርጋሕ ዝዓለመ እዩ ድሕሪ ውዕሊ ፕሪቶሪያ ኣብ ትግራይ ጊዜያዊ ምምሕዳር ቆይሙ ተዛማዲ ሰላም እኳ እንተሰፈነ ፈራሚ እቲ ስምምዕ ዝኾነ ህወሓት ሕጋውነቱ መሊሱ ክረክብ ብዘይምኽኣሉ ከዘራርብ ጸኒሑ እዩ
ሃገራዊ ቦርድ መረፃ ብ2013 ዓመተ ምህረት ምስ ኩናት ትግራይ ብዝተኣሳሰር ኣብ ትግራይ ዓመጽ ተዋፊሩ ብዝብል ሕጋዊ ሰውነት ህወሓት ተሰሪዙ ንብረቱ ክውረስ ወሲኑ ምንባሩ ይዝከር እዩ። ሰላማዊ ፖለቲካዊ ምንቅስቃስ ክገብርን ሕጋዊ ኣፍልጦ ዘለዎ ጠቅላላ ጉባኤ ከካይድን ድማ ካፍቲ ቦርድ ተኸታታሊ ደብዳቤታት ከም ዝተጻሕፈሉ ይፍለጥ። እቲ ብፍሉይ ብኢድ ኣእታውነት ሚኒስተር ፍትሒ ከምኡውን ፖለቲካዊ ውሳነ መንግስቲ ፌደራል መሊሱ ሕጋዊ ኮይኑ ዝተመዝገበ ውድብ ከም ሓድሽ ሰልፊ ዘይኮነስ ነባር ሕጋዊ ሰውነቱ ክምለሰሉ ብምሕታት ኣብ መጀመርታ ነቲ ምዝገባ ኣይተቀበሎን ነይሩ። ነቲ ምዝገባ ብወግዓውካ እንተዘይተቀበሎም እቲ ብዶክተር ደብረጽዮን ገብረ ሚካኤል ዝምራሕ ፍንጫል ህወሓት ብ13 ታሕሳስ 2017 ዓመተ ምህረት ብናይ ባዕሉ ሓፈሻዊ ኮሚሽን ቁጽጥር ኮይኑ ብቦርድ መረፃ ኣፍልጦ ዘይረኸበ ጠቅላላ ጉባኤ ኣካይዱ እዩ። ኣፍልጦ ቦርድ መረፃ ኢትዮጵያ ሳነ ጉባኤ ህወሓት ነቶም ንዓርሶም ዘግለሉ ፕሬዚደንት ጊዜያዊ ምሕዳር ትግራይ ነበር ኣይተ ጌታቸው ረዳ ዝርከቦም ኣባላት ማእኸላይ ኮሚቴ ካብ ኣባልነት ብምእጋድውን ሓድሽቲ መራሕቲ መሪጹ እዩ። ሃገራዊ ቦርድ መረፃ ግን እቲ ብደብረጽዮን ዝምራሕ ወገን ህወሓት ዘካይዶ መበል 14 ጉባኤ ሕጋውነት ዘይብሉ ምዃኑ ብምግላጽ ዝተዋህቦ ናይ 6 ወርሒ ግዜ ገደብ ከይሓለፈን ከሎ ሕጋዊ ጉባኤ ከካይድ እቲ ቦርድ ብ17 ታሕሳስ 2013 ዓመተ ምህረት ኣጠንቂቑ ነይሩ። ቀጺሉ ህወሓት ኣብ ውሽጢ ዝቐጸሉ 3 ኣዋርሕ ዓራይ መስጉምቲ እንተዘይወሲዱ እቲ ቦርድ ምዝገባ እቲ ውድብ ንሓዋሩ ክስርዝ ምዃኑ ኣጠንቂቑ ጸኒሑ እዩ። እቲ ኣብ ውሽጣዊ ቅልውላው ተሸሚሙ ዘሎ ህወሓት ኣብ ውሽጢ ዝሓለፉ 6 ኣዋርሕ ኣፍልጦ ዘለዎ ጠቅላላ ጉባኤ ከካይድ ብዘይ ምኽኣል ድማ ኣብ ዝሓለፈ ወርሒ ለካቲት 2025 ዓመተ ምህረት ሕጋዊ ጥሕሰት ፈጺሙ ብዝብል ን3 ወርሒ ዝኾነ ፖለቲካዊ ምንቅስቃስ ከይገብር በቲ ቦርድ ከም ዝተኣገደም ይዝከር እዩ። ኣብቲ እዋን እቲ ቦርድ እቲ ውድብ ብፍሉይ ኩነታት ካብ ዝምዝገበ ትሒዙ ሕጋዊ ፍልጦ ዘለዎ ጠቅላላ ጉባኤ ከካይድ ዝተዋህቦ ተደጋጋሚ መተሓሳሰብን መጠንቀቕታን ዕሽሽ ብምባል 6 ወርሒ ሓሊፍዎ ኢሉ ነይሩ። ሃገራዊ ቦርድ መረፃ ህወሓት ብፍሉይ ኩነታት ከም ሰልፊ ተመዝጊቡ እኳ እንተነበረ ነስዒቡ ክፍጽሞም ዝግባእ ትእዛዛት ብዘይ ምኽባር ዝተዋህቦ ግቡእ ኣይፈጸመን ይብል። ካብዚ ብሰገረ እቲ ሰልፊ ሕጋውነቱ ንምርግጋጽ ብስምምዕ ዝተቐበሎን መረጋገጺ ሕጋዊ ሰብነት ኣይፈልጥን ሕጋዊ ሰውነተይ በዚ መንገዲ ኣይረጋገጽን ብምባል ግቡኡ ክፍጽም ኣይከኣለን ኢሉ። ስለዝኾነ ድማ ካብ 5 ጉንበት 2017 ዓመተ ምህረት 13 ጉንበት 2025 ካብ ፖለቲካዊ ሰልፊ ክስረዝ ከም ዝወሰነ ኣብ መግለጺኡ ሓቢሩ። በዚ መሰረት እቲ ውሳነ ኣብ ልዕሊ ኣመራርሓን እቲ ሰልፍን ንኽፍጸም እቲ ቦርድ ከም ዝወሰነ ገሊጸሎም። ህወሓት ነዚ ውሳነ ምልክቱ ክሳብ ሕዚ ዝሃቦ መልሲ የለን። ቅድም ኢሉ ኣብ ዘውፅኦ መግለጽታት ግን ነቲ ውሳነ ሕጋዊ ኮነ ፖለቲካዊ ቅቡልነት የብሉን ክብል ነቲ ቦርድ ዝነቐፈ ኮይኑ ነቲ ተጀሚሩ ዝነበረ ተስፋ ሰላም ዝዕንቅፍ ክብል ጸኒሑ እዩ። ምክልኻል ጉዕዞ ቱሪስት ናብ ትግራይ ቁልጡፍ ፍታሕ ዝጠልዋኒን ምዃኑ ባህልን ቱሪዝምን ትግራይ ናብ ፌደራል ሰዲደዮ እየ ብዝበሎ ደብዳቤ ኣፍሊጠለኹ ዝበለ እንትኸውን ሓላፊ ቤት ጽሕፈት ባህልን ቱሪዝምን ትግራይ ዝኾነ ዶክተር ኣጽባሃ ገብረ እግዚአብሔር ኣብ ትግራይ መስራሕ ቱሪዝም ንምዕባይን ዳግማይ ናብ ስራሕ ዕድል ንመናእሰይን ምኽፋት ዝነበረ ተስፋ ዘጽልምቱ ውሳነ ከም ዝቃወሙ እውን ገሊጾም ኣለዉ። ኣብ ዝተወሰኑ መዓልታት ጀሚሩ ናብ ትግራይ መገሻ ዝገበሩ ናይ ደገ ቱሪስት ኾነ ዋላ ናይ ፕሮጀክት ተመሳሳሊ ስራሕቲ ናብ ትግራይ ከይገሹ ኣብ መንገዲ ኣየር ኢትዮጵያ ኣዲስ አበባ ይኽልከሉ ከም ዘለው ሓበሬታ ከም ዝበጽሐ ዶክተር ኣጽባሃ ይገልጹ። ኮኔልካ ኢኮኖሚያዊ ቁጠባ ንምሕሳይ ዝግበር ዘሎ ስራሕ ከይኾን ኣይተርፍን ኢሎም። ካብዚ ብተወሳኺ ኣቐዲሞም ዝኣተው ወጻእተኛታት ትግራይ ገዲፎም ክወጹ ይግበሩ ከም ዘለው ሓበሬታ በጽሒና ዝበለ ኮይኑ ሓላፊት ቢሮ እዚ ምክልኻል ንምንታይን ክሳብ መዓዝን ኣጻሪኻ መፍትሒ ምምጻእ ንቤት ጽሕፈት ፕሬዚደንት ጊዜያዊ ምሕዳር ትግራይ ጀነራል ታደሰ ወረደ ሓዊሶም ናብ ፌደራል ኣካላት ክስርሐሉ ሕቶ ቀሪቡ ከም ዘሎን ክሳብ ሕዚ መልሲ ከም ዘይተዋሃበን ዝመጸሉ ደብዳቤ ከም ዘየለን እዩ ዝገልጽ ዘሎም። ዝህሉ ምዕባለ ንቤተሰብ ቱሪዝም ኢንዱስትሪ ክነፍልጥ ኢና ዘለ ዶክተር ኣጽባሃ ትግራይ ተመራጺትን ተደላይትን ዓዲ ንምግባር ሰሚርና ንስራሕ ዝበለ ኮይኑ ብውሽጣዊ ሓድነትን ሰላምን እስጢምና ብምሓዝ ስግኣት ብምፍታሕ ዓለም ለኻዊ ርክባት ነጠናኽር ክብል ጸዊዕሎም። ብትመሳሊ እውን መንገዲ ኣየር ኢትዮጵያ ዝገብሮ ዘሎ ክልከላ ጉዕዞ ደው ክብል ቢሮ ባህልን ቱሪዝምን ትግራይ ሚኒስተር ባህልን ቱሪዝምን ፌደራል ብጽሓፉ ደብዳቤ ብዕሊ ሓቲቱ ከም ዘሎ እዩ ወሲኽ ሓቢሩ።